دلواني كأمون برو قويتاخم بينة ساعات كنز متى أيتفلتون يقوم الله نقحو بسم أب وولد ومنفس قدوس أهدو أملاك مايكروسوس بيتساب زقونكم فقرات زبا كريستيان أفكارتي أدينا قدست قدوسان قدست دنجل ماريام بمالادنتان ترادانتان تأمنون تمحسنون دك عدوم قدوسان زقونكم أبوتاتي كهنات ناي مستر تلاقتي أهاو دياقونات مزمران مزمرات أبوتات هديتات من إسيات እግዚአብሔር አምላክ ደፍቅሮኩም ህፃናት በሐፈሻ ኩልኩም ህዝበ ክርስቲያንን ናይዚ መንፈሳዊ ዩቲዩብ ቻናል ንቁሕ 27 ወይውን ጉዕዞና በእግዚአብሔር ተከታተልቱ ዝኾንኩም አብዘን ለኩም ሰላምን ጥዕናን ይመነልኩም እግዚአብሔር አምላክና ካብቲ ዝሓለፈ ጊዜን ሰዓትን ናብዛ ሰዓት እዚያ በሰላም በፍቅሪ ብጥዕና ስለዘብጽሕና ክብርን ምስጋናን አምልኾን ስግደትን ነው ይግባ በአርከስ ከም ፈቃድ እግዚአብሔር አምላክና ከምቲ አብዚ ዩቲዩብ ቻናል አብቲ ታምላይን ወይውን አብዚ አርእስት እዚ ከም ዝራእኹሞ ማለት እዩ አገልግሎት ናይ በርሚል ቅዱስ ጊዮርጊስ ጸበል ንግዚኡ ደው ኢሉ ኣሎ ምናልባት እዚ ክብለኩም ከለኹ ጽቡቕ አይስምዐንኒ ንምንታይ ተይልኩምኒ ምስቲ ከንወጾ ዝቀነና ፕላናትን ምስቲ አብዚ ቻናል እዚ ክንሕብረኩም ዝቀነና መልእክትታትን ምስቲ ስኻትኩም ሓረር ኢልኩም ክትጽበዩ ጸናሕኩምን አተኣሳሲረ ጽቡቕ ከም ዘይስምዐኩም ርግጸኛ ካብ ዝገርመኩም ሎሚ ዕለት 9 ሚያዝያ እዩ ሎሚ ዕለት 9 ሚያዝያ ቅድሚ ሰዓት እዩ እዚ መልእክቲ ዝመጽኒ እቲ መልእክቲ ዝመጸኒ ከዓ ካብ ካልእ ሚድያ ሰሚዐ ዘይኮነ በቀጥታ ካብ ቤት ጽሕፈት ናይ በርሚል ቅዱስ ጊዮርጊስ ኣብ አዲስ አበባ ወጽኡ ዘሎ ሓድሽ ቤት ጽሕፈት ካብኡ ዝመጸኒ እዩ ቴሌፎን ተደውልኒ ዘዘራረበኒ ዲያቆን አው ዘገልግልዩ ንዑ ምስኡ ኮሙኒኬት እናገበርኩ ብዛዕባቲ ናይ መገሻ ብዛዕባቲ ነታ ናይ ገዳም ባስ በከመይ ተረኽቡዋ ብዛዕባ ዋጋታት ብዛዕባ ናይ መገሻ ዕለታት ኩሉ ጸብጻባት ክህቡኒ ቀንዮም ሃንደበት ግና ደውሉ ዲያቆን የቅሬታ ግበረለይ በመባል የቅሬታ ግበረልና አጋጣሚ ኮይኑ ንምእመናን እዝን ሓብረልና ናብዚ ቦታ ዝመጽኦም በረከት ክሳተፉ ዝደልዩ ኤርትራውያን አሕዋትና አለው ኣብዚ ገዳምናውን ዓቢ ነገራት ገይሮም እዮም ስለዚ ክትሕብረልና ከም ዝቀነኻዮ ሁሉ ነዚ መልእክት እዚ ክነግረካን ከለኹ ደስ አይብለንን እዩ አጋጣሚ ኮይኑ በሃገረ ስብከት ናይቲ ገዳም ከምኡን በሰበኻ ጉባኤ ናይቲ ቤተክርስቲያን ማለት እዩ ዝወጻ ሓድሽ መልእክቲ ኣሎ መልእክቲ ከዓ ንግዚኡ አገልግሎት ናይ ማይ ጸሎት ናይ በርሚል ቅዱስ ጊዮርጊስ ደው ንኽብል ዝወጸ ትእዛዝ እዩ ኢሉን ማለት እዩ ምናልባት ስኻትኩም እንታይ ያጋጢሙ ከም ትብሉ ርግጸኛ ኣነውን ናይ መጀመርታ ዝሓተትኮ ሕቶ ልዕልቲ ደው ኢሉ ምባል ወይውን ናይ መጀመርታ ዝሓተትኮ ሕቶ እንታይ እቲ ምኽንያት ኤልዮ እቲ ምኽንያት ከዓ ንግዚኡ ኣብቲ ገዳምቲ ብዙሕ ጎዶሎታት ነገር ከም ዘሎ ነጊረኩም እቲ ጎዶሎ ከዓ ብዛዕባ ናይ ህንጸት ጉድለት ማለት እዩ ናይ ህንጸት ወይውን ናይ ልምዓት ወይውን ኣብቲ ገዳምቲ ዘሎ ፋሲሊቲታት ማለት እዩ ንዑን ምምላዩ ሓደ እዩ ክልተ ከዓ ኣብቲ ቦታቲ እመኑኒ ኣንሕና ብዝኸድናሉ እዋን አጋጣሚ ውሕዳት ሰባት ኢና ኸይድና ግን አቨሬጅሊ ናብቲ ገዳምቲ ብኩለን በኤልሻዳይ ክኸውን ይኽእል በተርቢኖስ ክኸውን ይኽእል ዞም ወኪል ናይ ጉዕዞ ማለት እዩ ከምኡውን በትናይት ገዳምቲ አውቶቡስ ክኸውን ይኽእል ክሳብ 10,000 ዝኣኽሉ ሰባት 15,000 ዝኣኽሉ ሰባት እዮም ናብቲ ቦታ ዝውሕዙ ማለት እዩ ንጥምቀት ብምቅያር ገለ ማለት እዩ ክሳብ 10,000 ነጠምቀሉ ጊዜ ነይሩ ይልን እዚ ዲያቆን ማለት ካብቶም ዝኣስቡን ዝፈትሑን ዲያቆን እዩ ዝኣስቡን ዝፈትሑን ማለት እንታይ ማለት እዩ ክትጥመቅ ከለኻ ከም ትፈልጦ ምናልባት ነቲ ናብቲ ቦታ ተዘይከርኩም ሰባት እንታይ ገለ ኢልኩም ድንግርግር ከይብለኩም ኢለ ክትጥመቅ ከለኻ ስለትእሰር ማለት እዩ ኢድካ ተኣሲርካ ጥምቀት ስለዚ 15,000 ሰባት ኣብ ዝመጽሉ እዋን ነዚኦም ብሓንሳብ ተቀቢልካ ዝግብኦም አገልግሎት ክትህቦም እንድሕር ኮንካ ትገዳምቲ መጀመርታ ንአገልግሎት ድሉ ዝጎድሎ ነገራት እናማልአ ክጸንሕ ክእላሎ ብመጠን ሰባብ ዝበዝሕሉ እዋን ኣብቲ ከባቢቲ ናይ ንጽሕና ሽግር ስለዝፍጠር ናይ ርስሓት ነገር ማለት እዩ
ናይ ሽንት ቤት ነገር እዩ ከምኡውን ናይ ጎሓፍ ክኸውን ይኽእል እዩ ዝተፈላለዩ ነገራት ማለት እዩ ሰብ ፌስታል ቋጺሩ ጎሓፉ ኣብ ዝተፈላለዩ ቦታ እንዳሕር ከድርብ ጀሚሩ ናይ ንጽሕና ጉድለት ብመጠን ኣብ ዘጋጥመሉ እዋን ናይ ተመሓላላፊ ሕማም ግዳያት ትኸውን ማለት እዩ ስለዚህ እዚ ነገር እዚ ተፈጢሩ ሰባት ከኣ 10,000 ዝኣክሉ ሰባት ናብቲ ቦታት እንዳሕር ዝመላለሱ እንዳሕር ኮይኖም ሓደ ሰብ ሓሚሙ ን10 እንዳሕር ማሓላሊፉሎም ቶም 10 ከኣ ን10 ተመሓላሊፎም 100 እናበለ ከምኡ ሰብ ንኸይ ጉዳ እቲ ገዳምቲ ቅድመ ምድላዋት ከዳሉ ደሊሎ ሓደ እዩ ክልተ ናይ ንጽሕና ናይ ሽንት ቤት ነገር እዩ እሱ ከምዚ ቪድዮ ትርእይዎ ዘለኹም ኣነ ከይደን ከለኹ ሲኢለየ ነይረ ሓዱሽ ናይ ሽንት ቤት ቦታ ይዳለሎ ማለት እዩ ሰባት ሽንት ቤት ከይዶም ዝጥቀሙሉ ማለት እዩ ስለዚ ከምዝን ካልእ ነገራትን ከነዳሉ ስለዝደለና ሃገረ ስብከትን ሰበኻ ጉባኤን ብምርድዳእ ሰባት መጽኦም ክጥጠሙ እንድሕር ኮይኖም ዝኾነ ይኹን ጉድኣት ከይረኸቦም ብውሕስ መገዲ መጽኦም በረኸት እግዚአብሔር አምላክ ተካፊሎም ልቦም መሊኡሎም ሓሳባት ልቦም ሰሚሩሎም በረኸት ናይ ሊቀ ሰማዕት ቅዱስ ጊዮርጊስን ናይ ወላዲተ አምላክ ቅድስት ቅዱሳን ቅድስት ድንግል ማርያምን ተካፊሎምን ካብቲ ዘለዎም ስጋዊ ክኸውን ይኽእል ነፍሳዊ ክኸውን ይኽእል ደዌ ተፈዊሶም ንኽምለሱ ንሕና ምድላዋት ክንገብር ኣለና ብምባል ብዘውጽዎ ፕላን እዩ ማለት እዩ ስለዚ በዚ ምኽንያት እዚ ንግዚኡ ደው ኢሉሎ ማለት እዩ መዓስ እዩ ዝጅምር ከም ትብሉ ንኸ እርግጠኛ መዓስ ከም ዝጅምር ኣነ ንባዕለ ኣይፈልጥን ህዝበ ክርስቲያን ንምንታይ ብምድላዋት መሰጻፈፉ በሃገረ ስብከትን ብሰበኻ ጉባኤ ወይ እውን ብምምሕዳር ናይቲ ገዳምቲ መልእኽቲ ምስመጸ ኣነ ኣብዚ ትመልእኽቲ እዚ ከመሓላልፈልኩም ማለት እዩ ብመጠን ሽዑ ኣገልግሎት ከም ጀመረ ፈሊጥና ሽዑ ናብቲ ንዝቅጽል ጉዕዞ ምድላዋት ንገብር ማለት እዩ ህዝበ ክርስቲያን ስለዚ እዚ መልእኽቲ እዚ ከመሓላልፈልኩም ይመጽ ጸበል ደው ኢሉሎ ክንብል ከለና ከዓ ምናልባት እቲ ጸበልቲ መዕጸውን መኽፈትን ኣለዎ ማለት ኣይኮነን እዚ ንጹር ከም ዝኾነልኩም ርግጸኛ ምናልባት ማለት እዩ ምናልባት ግና እቲ ጸበልቲ መዕጸውን መኽፈትን ቡምባ ኣይኮነን ህዝበ ክርስቲያን ካብ ከባቢ 150 100 ሜትሮ ንቁልቁል ተኳዒቱ ዝተረኸበ ጸበል እዩ ክገርመኩም ማለት እዩ ከምቲ ትማሊ ዝሰራሕ ኩልኩም ቪድዮ ማለት እዩ ንታሕቲ ምስተፋሕረ ብድሕሪኡ ጸበልቲ ብፍቃድ እግዚአብሔር አምላክ ተረኺቡ ብድሕሪኡ ፈዋስነቱ እናተረጋገጸ ናይ ጊዮርጊስ ጸበል ምዃኑ ብፍቃድ እግዚአብሔር አምላክ እናተፈልጠ ሰባት ክፍወሱን ከለው አምላከ ጊዮርጊስ መሐረኒ ይቅረበለኒ ጊዮርጊስ ይቅረበለኒ እናበሉ ክለፋለፉ ምስ ጀመሩ አጋንንትን ናይ ቅዱስ ጊዮርጊስ ጸበል ምዃኑ ተፈሊጥ ማለት ስለዚ እቲ ጸበልቲ መዕጸውን መኽፈትን የብሉን እንታይ ዳ ደው ኢሉሎ ክንብል ከለና ሰንበት ጥምቀት የለን ካብ ሶኒ ክሳዕ ቀዳም ጥምቀት ኣሎ ካብ ሶኒ ክሳዕ ቀዳም ሰብ ተጠሚቁ ሰንበት እቲ ማይ ጸሎት ሰዓቱ ሓልዩ ይወጽዩ ሰዓቱ ሓልዩ ይኣትዩ 24 ሰዓት 7 መዓልቲ ከይቋረጸ ይወጽን ይኣቱኒ ማለት ስለዚ ደው ኢሉሎ ማለት ናይ ጥምቀት አገልግሎት ካብ ማሃብ ንግዚኡ ደው ኢሉሎ ማለት ብዛዕባ በርሚል ቅዱስ ጊዮርጊስ በዝጋጣም እዚ ኣብኡ ኸይደ ድሰአልክዎ ቪድዮ ክሰደልኩም ምናልባት አገልግሎት ወይ ወን ጥምቀት ንግዚኡ ደው ኢሉሎሞ ብዛዕባ ቅዱስ ጊዮርጊስ አይንዛረብና ማለት ኣይኮነን ስራሕ ናይ እግዚአብሔር አምላክን ድንቅ ተአምራት ናይ ቅዱስ ጊዮርጊስን ንዘንተ ዕለት ክንነግር ክንነብርና ህዝበ ክርስቲያን ናይ ባሕቂ ይብለኩም ደለኹ ኣነ ንስተገብረለይ ነገራት ከም ዝነግረኩም ቃል ኣተልኩም ኣለኹ ክትጽበዩኒ ኢላበውኩም ካውን ቁጻል ግን ብዛዕባ በርሚል ቅዱስ ጊዮርጊስ ኣብኡ ኸይደ ኣነ ብተግባር ድሰአልክዎ ስእሊ ዝገበርክዎ ኢንተርቪው ኣሎ ምክንያቱ እቲ ጸበልቲ ጀነሬተር ገይሮም ዘውጽዎ ዶ እትባን ዝበሃል ነገር ሓቅነቱ ክምስክር ስለዘለኒ ተሓቅነቱ ንዓኻትኩም ብትግርኛ ማለት ብትግርኛ ሓቅነቱ ዘዳለኹልኩም ቪድዮ ስለዘሎ ንዑ ከም ድሰደልኩምን ቃል ኣተልኩም ማለት እዩ ንምንታይ ተልኩምኒ ንዑ ናራዕና ስነ ምድላዋት ንገብር ሓቅነቱን ንርዳእ ብዛዕባ በርሚል ቅዱስ ጊዮርጊስ
ቤላ ቤሎን ዝዛረቡ ሰባት መልሲ ንረክብ ጸላእ ሰናያት መቼም ድሕነት የለን ከምባል ሓሊፉ ዝገብሮ ነገር የለን አብርሃም አቦና ንዝረኽቦ አጋይሽ ተቀቢሉ ንዝረኽቦ ዝነበረ በረኸት ሰይጣን ኣብ ደቂ ሰባት ሓዲሩ ደይኮነን አብርሃም ተዋቃዒ ሰብ ኮይኑሎ አብርሃም ርጉም ሰብ ኮይኑሎ ብምባል በረኸት ናይ አቦና አብርሃም ዳዕጹ ዝነበረ ስለዚ ንሕና ንኸይነ ደሐን ከዓ ርኹስ መንፈስ ኣብ ሰብ ሓዲሩ እዩ ብዛዕባ እቲ ክንድሕነሉ እንኽእል መገዲ ዝዓጽወልና ማለት እዩ ስለዚ ንሕና ከዓ ንዑ ክንሰውሮ ክንክእል ኣለና ክንምስክር ክንክእል ኣለና ክንነግር ክንክእል ኣለና እዚ ስለ ዝኾነ ምርኣይ ምእማን ስለ ዝኾነ ኣብቲ ቦታ ተረኺበ ዝሰኣልኮ ቪድዮን ዘዳለኽዎ ፕሮግራማትን ናባኻትኩም ከም ዘቕርበልኩም ቃል ኣተወልኩም ማለት እዩ ካብኡ ብቕጻል ግን ከምቲ ሐዋርያት ኣቦታትና ዝበልዎ ማለት እዩ ፍቃድ እግዚአብሔር አምላኽ ይኹን ኢልና ሃዳእና ኢሎም ማለት እዩ ኣብ ግብረ ሐዋርያት ፍቃድ እግዚአብሔር አምላኽ ይኹን ኢልና እንታይ ገበርና ሃዳእና ከም ዝበልዎ ኩሉ ንሕና ከዓ ፍቃድ እግዚአብሔር አምላኽ ይኹን ብምባል ክንሓድእ ይግበአና ማለት እዩ ትዕግስቲ ክንገብር ይግበአና ማለት እዩ ብትዕግስትኩም እዩ ነፍስኩም ተጥሪዋ ከም ዝበለ ጎይታ ዓለም ኢየሱስ ክርስቶስ ማለት እዩ ንሕና ከዓ ትዕግስቲ ብምግባር ፍቃድ እግዚአብሔር አምላኽ ሓቲትና እግዚአብሔር አምላኽ ነዚ ጸበል እዚ ዝጅምረሉ ሰዓት ኣሕፂሩ ብሰላም አገልግሎት ጀሚሩ ንሕና እውን ፍቃድ እግዚአብሔር ኮይኑ ከይድና ናይ ዝበረኸት እዚ ተካፈልቲ ክንከውን እግዚአብሔር ብጸሎት ክንልምኖ ይግበአና ማለት እዩ ካልእ ምናልባት ኤርትኬት ቆሪጽኩም ምናልባት ብዙሕ ምድለዋት ጌርኩም ናይ ስራሕ ፍቃድ ሓቲትኩም ምድለዋት ዝገበርኩም ሰባት ሕማዕ ከም ዝስምዐኩም ርግጸኛ ግን ከም ዝበልኩም ማለት እዩ ዝመልእኽቲ እዚ ኣብ ዝመጸኒ ካብ ካልእ ሚድያ ይኹን ካብ ካልእ ነገር ከይሰማዕኩ ብቐጥታ ተደዊሉኒ ንዝመጸ መልእኽቲ ናባኻትኩም ይውዓል ይሕደር ከይበልኩ ናባኻትኩም ዘመሓላልፎ ካብ ድገርመኩም ንስራሕ እናተበገስኩ ንስራሕ ከይድ ኣብ ምድለዋት ኣብ ዝነበርኩሉ እዋን ስለ ዝመጸኒ ንስርሓይ ኣወንዚፈ ሓንሳብ ይጽናሕ ብምባል ናባኻትኩም ዝመልእኽቲ ዘመሓላልፎ ዘለኹ ማለት እዩ ስለዚ ንኹላህና ሓንደበት ስለ ዝኾና ብኸምዚ መገዲ ክትርድእዎ ይላብወኩም ማለት እዩ ኣብ ዝቕጽል ግና መዓስ እዩ ዝጅምር ንዝብል ፍቃድ እሳቶም መዓስ ከም ዝጅምር ምስ ሓበሩና ናባኻትኩም ብቐጥታ መልእኽቲ ከም ዘመሓላልፈልኩም ቃል ኣተወልኩም ካብኡ ምቕጻል ንገዳም አቡነ አብራኒዮስ ኣብ ዞባ ደቡብ ናይ ኤርትራ ከባቢ መንደፈራ ዝርከብ ከባቢ ተራእምና ሓሊፍካ ወይ እውን ሸኳብ ድስራት ጊላብ ዝበሃል ዓዲ ኣብ ከባቢኡ ንዘሎ ገዳም ናይ አቦና አቡነ አብራኒዮስ ወይ እውን ገዳም አቦና እንዳ አቦና እናበልና ኩላህና ንፈልጦ ገዳም ማለት እዩ ብዛዕባ እውን ፕሮግራም ከም ዘዳለወልኩም ቃል ኣተወልኩም ማለት እዩ ኣብ ሓሳበይ ነይሩ ንዝሓለፈ ዓመታት ማለት እዩ ብዝተፈላለየ አጋጣሚ ግን ኣይሰለጠንን ክገብሮ ይከኣልኩም ሕጂ ግን ነቲ ተዳልዩ ዘሎ ናይ ጎፈንድሚ ወይ እውን እቲ ገዳም እቲ ንዝደልዮ ሓገዝ ናባኻትኩም ከቕርበልኩም እየ ከመይ ጌርና ጎፈንድሚ ክንመልእ ከም ንኽእል ጎፈንድሚ ክንመልእ ከለና ኩል ግዜ ገንዘብና ናብ ጎፈንድሚ ፍርቁ ናብ ገለ ፐርሰንት ናብ ጎፈንድሚ ገለ ፐርሰንት ናብቲ ገዳም ንኸይከውን እንታይ ዓይነት መገዲ ተጠቂምና እቲ ጎፈንድሚ ካምፓኒ ድኾነ ገንዘብ ከይቆረጸልና ብቐጥታ ናብ ናይ አቡነ አብራኒዮስ አካውንት ናብቲ ዝተዳለወ ናይ ሓገዝ ፕሮጀክት ብኸመይ ይኣቱ ንዝብል ናባኻትኩም ከቕርበልኩም እየ ማለት እዩ ስለዚ ነዚ ክገብር ጸሎትኩም ኣይፈለየኒ ኣብ ዝቕጽል ግን ብኻልእ ፕሮግራም ክንራኸብ ኢና ነዚ ፕሮግራም እዚ ዘይሰምዑ ሰባት ኣሕዋት ኣሓት እንድሕራልዮም ሼር ላይክ ሰብስክራይብ ብምግባር ሼር ብምግባር ከተብጽሕሎም ሓደሽቲ ኣብ ቻናል እዚ ዘለኹም ሰባት እንድሕር ሓልየኹም ሰብስክራይብ ብምግባር ደገፍኩም ከተበርክቱለይ ይላብወኩም ንምንታይ ከምቲ ዋላ ከም ዲያቆን መጠን ጉብአ ይገብር ዋላ እኳ ይሃሉ ዳ እምበር ከማኻትኩም ኣነ ስራሕ ኣለኒ ሓዳር ኣለኒ ብዙሕ ነገራት አገልግሎት ኣለኒ ብዙሕ ነገራት ኣለኒ ዝሓስቦ ፐርሰናል ዝኾነ ነገራት ኣለኒ ንኩሉ ከም ፍቃድ እግዚአብሔር አምላኽ ግዜ ኣጻቢበ ናባኻትኩም ከም ዘቕርበልኩም ዘለኹ ኩሉ ንስኻትኩም ከዓ ግዜኩም ወፊኹም ነዚ ቻናል እዚ ናይ ምዕባይ ነዚ ቻናል እዚ ናብ ኩሉ ሰብ ናብ ምብጻሕ ግደኹም ከተበርክቱ ግቡእኹም ኢለ ይሓስብ ምክንያቱ ክሳብ ዛ ሰዓት እዚኣውን ሳላኹም እዚ ቻናል እዚ ዓብዩ ከባቢ 100,000 ከኣቱ
قرب يتريفو زلمو إذا ناتكم دقيفيو نجزافير بركتيو نجزافير مهرتيو إذا كان على زي نقول إسرائيل شوعة نستوى هاللو إسرائيل شوعة مدهان عالم كريستوس أبونا استسأل اللو زي رؤسو زخ على ناتو ملقت اللو حدا معلتي كم زال لكم رجت عناي ويون بزعبا برميل قدوس جيورغيس عبز مسكر الأوان بزعبا مدهان عالم زهبكم مسكرنا تعلمو أو كتصبيني يلاوكم مالتيو ስለዚህ እግዚአብሔር አክብራለሁ ስለስ ሁሉ ነገር ስለዘጋጠመ ነገራት ካ የቅሬታ ካህተኩም ይፈቱ በስም ገዳም በርሚል ቅዱስ ጊዮርጊስ ማለት እዩ አብዝ ቅጽል በኻል ፕሮግራም ክሳ እንራኸብ ናይኑ አጸሎትኩም ዘኩሩኒ በረኸት ናይ አዴና ቅድስት ቅዱሳን ቅድስት ድንግል ማርያምን በረኸት ናይ ሊቀ መላእክት ቅዱስ ሚካኤል በረኸት ናይ ሊቀ ሰማዕት ቅዱስ ጊዮርጊስን አይፈለና زود قزنة أبو زاهر أملاق بأفتو جهان ملاك تعرم لي أبز قتل بخال بروجرام كسان رخب أبزر لكمو سلام تعنان يمني لكم سبحات لك زاهر ولا ولادي تدنجل ولا مسكلو كبور آمين